ኤር። One Touch Entertainment። ኣንታ ሰብኣይ፣ ኩሉ መዓልቲ ናይ ዓጽየ፣ ናይ መዓልቲ ስራሕ ማለት እዩ። ኣያ፣ ኣያ፣ ሰሚዐ ኣለኻ እንዲኻ፣ ኣያ። ኣነ በርሄ። በርሄ ወደይ፣ ከመይ ቀኒኻ? ከመይ ቀኒኻ? ደሓን ዶ ቀኒኻ? ደሓን ዶ ቀኒኻ? ከመይ ቀኒኻ? ጽቡቕ፣ ጽቡቕ ቀኒና። በልስ፣ ድኳን ዳ ከመይ ይኸደልካ ኣሎ? ደሓን እዩ፣ ብዙሕ ኣይኮነን፣ የግዳሲ ከፊትና ንዓጹ። ደሓን። ከምኡ እንዳልካ ኢኻ ደሓን፣ ተመስገን ከኣ ጽቡቕ፣ ተመስገን ምባል ከኣ ጽቡቕ እዩ። ኣበይ ከ ክእቶ? ከመይ ኣለኻ ኸ? ደሓን ዲኻ? እንታይ ደኣ ጠፊእኻ? ኣይ፣ ኣታ እዚ ቀውዒ እንዲ ኮይኑ እክብ እክብ ኣቢለ መጽየ እንዳ ዘራእክወን። ሕራይ ገበርካ ወዲ ሓወይ። ኣንታ ያ። ኣይደልየካን እየ ደኣ መጽየ ነይረ። ሓደ ቁሩብ ገንዘብ ክለቅሓኒ ደልየ ነይረ፣ ሓደ 500። ኣንታ በርሀ ወደይ፣ ከፊትና ኢና ንዓጹ ዘለና እናበልኩኻሰ። ከፊትካ ተዓጺኻ እምበሪ ተኸፊቱ ትሓድር ድኳን ከሎ ድዩ? ኣየ በርሀ ስጊንጥር፣ እዛ ጠረው ኢልካ ምኻድ ስንካ ናትካ እያ። ምትዕጽጻፍ ዝበሃል ኣሎ እታ በርሀ። ይብለካሲ ኣይንሰርሕ ኢና ዘለና። ኣታ ያ እንታይ እሞ ብዙሕ ገንዘብ ዘይቁሩብ ሓደ 500 ቁሩብሲ ሓግዘኒ ክመልሰልካ ከ እየ ዝብለካ ዘለኹ። ኣንታ በርሀ ወደይ፣ እሞ ዘይብለ እተን ዘዋህለልክወን 10,000 እንደ ንሰን ከኣ ከይሽረፋኒ ኣይልዕልን። 10,000 ከይተሽርፍ ክትብል ንባዕልኻ ጽባሕ ንግሆ ምሽራፍ ኣለዎ። ከመይ ይሽረፍካ ወደይ? ንዓይ ንሓወቦኻሲ ሕማቕ ክትምነየለይ? ዋ! እሞ ብዙሕ ገንዘብ ዘይሓተትኩ፣ ቁሩብ ገንዘብ ሓግዘኒ ክመልሰልካ እናበልኩኻሲ ከይሽረፈኒ ዶ ከይጠቕለለኒ ኢልኩም ትዛረቡ? ከም ድሌተይ ኣብ ህይወተይ፣ መሰለይ ናጽነተይ ኢሎም ደራፊ ክደርፉ ሰሚዕካ ዶ ትፈልጥ? ደርፍኻ ተትጅምር ባ ምሓሸካ ነይሩ። ንምዃኑ እሞ ዋላ ቁሩብ ኣይትሕግዘኒ ኢኻ? ኣይትሕሰቦ። ዋ! ሰብ ባ ክንከውን ክንሕዝ ኣዋሂልና ገዛ ክንገዝእ ወዲ ሓወይ። ከይሰፈርካዮ እውን ዕዝር ምባል ኣሎ እኮ። ኣንታ ንሱ ደኣ ንዓኻስ ኣበይ ክገድፈካ ኢሉ? ደሓር ከዓ ትሞትሲ ናተይ ጥራሕ ጌርካ ዲኻ ትሓስቦ? ኣታ ኣብሎስ ከተኣብሎ። ዋ፣ እንታይ ኢኻ ክትብል ደሊኻ? ኣብ ልበይ ኣሎ ዝብሎ። ሰደስ ኣይብለካን እየ። ነቲ ኣብሎ ዝበልኩኻ እኳ ነቲ ገንዘብ ይመስለካ። ባዕልኻ ግን ክትጅምር ትኽእል ኢኻ። ነብሰይ ባዕለይ ሰዶ የብላ። በሎ፣ ከም ድላይካ በሎ። ሰዶ፣ ስማዕ፣ ሓወቦይ፣ ሓወቦይ፣ ንፍለጥ እባ ትርጉም ናይዛ ዓለም፣ ኣብዛ ዓለም ተኻረይቲ ምዃንና፣ ኣብዛ ዓለም ኣይትዘንግዕ እባ ተኻረይቲ ምዃንና ኣብዛ ዓለም። ጽቡቕ ግበር ንመን ንመንም፣ ጽቡቕ ግበር ከለኻ ኣብዛ ዓለም፣ ሃብ ክትወሃብ ከም ዝበለ ፈጣሪ ዓለም፣ ገንዘብ ክትእክብ ከየበልካ ሰለም፣ ገንዘብ ክንእክብ ከየበልና ሰለም፣ ገንዘብ ክንእክብ ከየበልና ሰለም፣ ገዛ ክንዕድግ ከየበልና ሰለም፣ ጽባሕ ንግሆ ብኣምላኽ ኮይንኳለም፣ ጽባሕ ንግሆ ብኣምላኽ ኮይንኳለም። ሓወቦይ ከኣ 10,000ካ ንኸይትቕርምም፣ 10,000ካ ንኸይትሽርምም፣ ንባዕልኻ ደሓር ከይትቕርመም። እወ፣ እምበር ከምዛ ዝበልካያሲ ብዘይ ቀልዓለም ምትኳስካ እዩ ነይሩ ብናይ ከብቲ መዓለም፣ ሽዑ ምተረዳእካ ነይሩ ትርጉም ናይዛ ዓለም። ከመይ ተኩስካ? ሓጣፊቱ። ኣይ ወደይ፣ ወዲ ሓወይ ናይ መን ደኣ ክትወስድ? ራዛ ናይ ኣቦኣ ሓዛ ኮይኑ ንፉዕ ዝወደይ። ኣደንገለ። ኣነ ኣደንገለ ሽኮር። ሰማይ፣ ከመይ ከ ሰማይ ተጣፊእና? እውይ፣ ኣነ ስራሕ ጀሚርካ? ኦ፣ እንታይ ደኣ፣ ኩላትና ኢና ተተሓሒዝና ስራሕ ደኣ። እሞ ኣብርሃ ከመይ ኣሎ? ኣብርሃ ደኣ እንታይ ከይከውን እንታይ ጓል ሰብ እምበር ኣጥኒሱ። እንታይ? ኣድኒሱ? እወ ኣምኒ። ኣብቲ ፈለማስ ዋላ ኣነ ሓቂ ሓይሽ ኣይኣመንኩን ነይረ። ዋ፣ እሞ እንታይ ደኣ ጌርኩም? ብቐዳማይ ጓል ሃቡና ክብሉ በዓል ኣቦሓጎይ ከይዶም። ኣብኡ ተበጺሑ? እወ ኣነ። ደሓን፣ እንቋዕ ከኣ ኣመነላ ጥራይ። ኣሚንላ። እታ ጓልከ ከመይ እያ? ጓል? ጓል ደኣ እወ ጓል፣ ከመይ ትመስል ኢለካ። ነብርሃ ርኢኺ? ኣብኣ ከለኺ ንዓ ርእያ። ኣየ ደንገለ፣ በቃ ስራሕ ተተሓሒዝካዮ። ከምኡ እዩ፣ ማማ ኸኣ ኣብቲ ዘላቶ ዓዲ ስለ ዘይጠዓማ ኮይኑስ፣ ተጸቢኻ ብላዕኻ ትርጉም የብሉን ኢልና፣ ኣብርሃ ወይ ሎቶሪ ጀሚሩ። ኣቦሓጎይ ተንቀሳቓሲ ድኳን ገይሩ። ኣነ ኸኣ ኣብዚኣ ሊስትሮ እሰርሕ ኣለኹ። በቃ። እሞ ገዛ ደኣ ነዛ ስራሕ ተተሓሒዝኩም ኢኹም በለኒ። ከምኡ ሓይሽ ተዳ። ዋ፣ ስኻ ገዲፍክዮ ዶ ምስ ሓደ ምስ ሓደ ምባል? ዋ፣ ኣታ ደንገለ፣ ከምኡ ድየ ኣነ? ኣነ ጥራሕ ብውሕዱ ሳሚ፣ ማቴዎስ፣ ኣብርሃ ፈልጠልኪ። ንዓይሲ በሊለይ፣ ናይ ኣብርሃ እምበር ገሪሙኒ። ኣጥኒሱ? ኣነ ተዝጥንስ ምገረመኪ። ኣብርሃ ደኣ ደጒኮ። ምስ ወጻ ኣውጺእክሎ እንቋዕ ተራ የበለኪ። እወይ ኣብርሃ ዓይነይ። ሕጂስ ናይ ደላይት ዓይኒ ኮይኑ እዩ ትም በሊ። ደናይት? እወ ደናይት። ከመይ ትመስል? ርጉድ ኢላ ከማነይ፣ ቅይሕ ኢላስ ጸጉራ ከማነይ። ባንከር? እወ። እውይ፣ በስመ ኣብ። እወ፣ ተራኹኒ። እሳ ደኣ ጓል ሓወቦይ እንድያ። እዋይ ኣብርሃ። ኮሊሉ ኮሊሉስ ካብታ ገዛ ከም ዘይወጸ። ዋ፣ ኣታ ደንገለ እንታይ ትዛረብ ኣለኻ? እንኳዕ ብሓንቲ ሓለፈልክን ንኽልቴኽን ከበሮ ኣምሲልክን እንተዝኸውን እንታይ ምበልና ኢና። እውይ፣ በስመ ኣብ። ኣሎ። ዋ፣ ኣንታ ጽበየካ ኣለኹ፣ ሎተሪ ወዲአ ምጻኒ እንዳ ቀልጥፍ። ዋ። ኣብቲ ኣንጎሎ ኣለኹ። ሰላማት ኣብርሃ። ሳምራዊተይ። ደሓን ዶ? ከመይ ኣለኺ? ከመይ ትኸውን? ደሓን እየ፣ ጽቡቕ። ድሕሬኺ ሰላም ዝበሃል ኣይረኸብኩን፣ ይናፍቐኪ። ንሱስ ኣብ ኩላትና እዩ። ዋ፣ ንስኺ ከምኡ ትናፍቕኒ ኢኺ? ኣታ ኣብርሃ፣ ንሱ ከማን ውሒዱ። ሳምራዊት፣ ካባኺ ሓሊፋ ምሳይ ክትነብር ትኽእል ጓል ከም ዘየላ ኣቦይ ክልተ ግዜ ኣሕሊምዎ። እዋ፣ ናትካ ድዮም ሓሊሞምልካ? ኣይ፣ ኣነ ሕልሚ ካብ ዝገድፎ ደኣ ክንደይ ዓመታት ድዩ ኮይኑ? እሞ እንታይ ደኣ ሓሊሞም? ሓንቲ ንሳምራዊት ትመስል እያ። ኣብ ርእሳ ጻዕዳ ጨርቂ ዝጠቕለለት፣ 50 ሳንቲምን ካቲምን ኣብዛ ኣፍ ደገ ገዛ ገዲፋትልካ ትኸይድ ኢሉኒ። እዋ፣ መን ደኣ ፈቲሕልካ? ባዕሉ ፈትሖ ባዕሉ ኣስሮ። ዋ፣ እንታይ እሞ ንገረኒ ተበልክዎ ኸኣ፣ እቲ 50 ሳንቲም ውላድ እዩ፣ ውላድ ብውላዱ ኸኣ ወዲ እዩ። እታ ካቲም ከኣ ቃል ኪዳን እዩ ኢሉኒ። መረጋጊጾም ድዮም? እታ ጓል ካልእ ከይትኸውን። ኣይ፣ ሳምራዊት ቆቓሕ፣ ከምዛ ዝበልክኒ ኣነ ኸኣ ኢለ። ኣንታ ኣቦይ፣ ሓቀኛ ድዩ? ዘየለ ውሳኔ ከይተወስነኒ፣ ጌጋ ውሳኔ ከይውስን፣ ሓቂ ንገረኒ ኢለዮ። ዋእ፣ ግደፎ እንዶ ሕጂ ኸኣ ዘይነግረካ ኢሉ፣ ድቅስ ኢሉስ፣ ትስእ ኢሉስ፣ እታ ሕልሚ ኣይነግረኒ። እወ ሕልሚ። በቃ ተባላሺ፣ ቀደም ነይሩ ሕልምስ በጃኻ ኢለካ። ተጋጊ ማለት ድዩ? ኣታ ኣብርሃ፣ ምስቲ ናተይ ሕልምስ ተጋጭዩ። ዋእ፣ ከመይ ኢሉ እዩ ዝጋጨ? ሓሊምክለይ ዲኺ? ኣነ ኸዓስ እቲ ካቲምን 50 ሳንቲምን ትብሎ ዘለኻ ንሓንቲ ረጓድ ፓንከር ጓል እንዳሃብካያ ሓሊመ። ሽማ ከማን ነጊርኒ እዩ እቲ ሕልሚ። ዳናይት። እዋይ ሳምራዊት ሓፍተይ፣ ናትኪ ሕልምሲ ፋክቱር ዘለዎ። ምሽ? ከይዲ ጥራሕ። እሞ ስራሕ ዶ ከማጸልኪ ብዛዕባ ምሕላም? ኣብርሃ ሓወይ፣ ሎማዓንቲ ኸኣ ንዳናይት ረኺበያ ነይረ። እሞ ንስኻ ኢኻ ሓሲኻለይ ሓሊመ ዝበለትኒ። እንታይ ምሕሳቡ? ሓሶት ደኣ ንዓኻ ዘይጠቕመ እንታይ ክገብር እያ ትጥቀመሉ ኣብርሃ ሓወይ? ብኸመይ ደኣ ከም ዘጥነስኩ ፈሊጣ? ፈሊጣ ድያ? እወ ፈሊጣ። ኣነ ነጊረያ ዝኸውን። እዋይ ኣነስ መናእሰይ ትጫረም። እንታይ? ምሳይ ዘላ ከብዲ እኮ ሚስጥር ትበሃል እያ ዘይትቋጽር። ኣነስ ሓዋ ድየ ክበሃል? ኣታ እንታይ ኢኻ ትብለኒ ዘለኻ? ንስኻ ኢኻ ነጊርካያ? እሞ ኣይትንገር ዶ ኢልካኒ ኢኻ ንስኻ? እሞ እስከ ሓቂ ንዛረብ፣ ኣየጥነስካን ድያ? ምስ ረኣኻያ ዲኻ ቃሕቃሕቃሕቃሕ ኢላትካ? ንዓኻ ከም ዝምልከት ኣይኮነን ኢለካ ኣለኹ። ርኢካ ኢኻ። ወላ ሓንቲ እሞ እንታይ ጸገም ኣለዎ? ሓሲ እየ ዘይብላ። ጽቡቕ። ከምኣ ትኢልካያ ኸኣ ከምኣ በላ። ክብላ እየ፣ ምዃን ኩሉ ሓደ እዩ። ኣታ፣ ኣየናይ ምስ ኣየናይ ሓደ? ኣነጽረለይ እስከ። እቲ ምንጋርን ዘይምንጋርን። ከመይ ገይሩ ኢኻ ሓደ? ደናይትን ሳምራዊትን ደቂ ሓወቦታት እየን። ካብ ቀደም? ኣይ፣ ካብ ሎሚ ደኣ ከይኮና፣ ሎማዓንቲ እያ ነጊራትኒ። ኡይ! ኣደንገል ሓወይ፣ በጃኻ ኣላገጽ እየ ዘለኹ በለኒ። ከምዚኣ ገይረ ዝተዛረብኳ ቁም ነገር እኮ ዘየላ። እውይ! ኣታ ካብዚ ንላዕሊ ደኣ እንታይ ዘሕስብ ኣሎ? ኤራ ዘይበጽሓካ ድያ? ኣታ ኣብርሃ ሓወይ፣ ንዓይ ንሱ ኣይኮነን ዘሕስበኒ ዘሎ። እንታይ ደኣ? ኣይኮነን ኣታ ኣብርሃ ሓወይ። ኣነ ዝፈርሕ ዘለኹ ኣብርሃ ሓወይ፣ ካብተን ተምጸን ዝሰጉን ነበርካ ኣዋልድ ሓፍታ ከይትህሉ ኣረጋግጽ። ኣታ ክንደይ ክኸፍእ እዚ መልሓስካ፣ መልሓስካ ጨረብ። ዝጭረብሲ ምሳኻ እዩ ነይሩ። እ? ኤሪዋ፣ ዋን፣ ዋን ታች። ኤሪዋ፣ ዋን፣ ዋን ታች። ኤሪዋ፣ ዋን፣ ዋን ታች። ኤሪዋ፣ ዋን፣ ዋን ታች።